ኢኹም ትፋለጡ፣ ተወዲኡ እዩ። ናይ ክልቴኹም ጉዳይ ናይ ክልቴኹም እዩ። እንታይ ኣሎ ኣብ መንጎ ዝእቱ? ዋላ ትምጻእ እስከ፣ ከም ጓል ኣንስተይቲ ዝኾነ ነገር ክስማዓ ክእል እዩ። ትማሊ ምሽ ስሕቕ ነይራ ምሳኻ ኣብዚኣ። ድሕሪ ከምኡ ዘይደልያ ኮይና ስቕ ትብል፣ ስቕ ትብል፣ ተወዲኡ እዩ። ዘዛርብ ነገር እኮ ኣይነበረን። ሓደ መዓልቲ እውን ሰሚዐካ ነይረ፣ ድሕሪ ሕጂ ብዛዕባ እዚ ጉዳይ እዚ ኣይዛረብን እየ፣ ከይትሓቱኒ ገለ ኢልካዮም። ተረዲእካ ዶ? ዋላ ትማሊ ትዛረቦ ዝነበርካ ኣብዚ ናይ ምሸት፣ I don't like that። እዛ ስነ ስርዓት ትገብር ኣለካ፣ ከም ሰብኣይ ማለት እዩ። እቲ ክትገብሮ ዝግባኣካን ክትብሎ ዝግባኣካን በል። ሰባት ኣኽብር፣ ኣሕዋትካ ኣኽብር። ተረዲእካኒ? ትገብሮ ነገር ንዓኻ ፕራይቬት ህይወትካ ናትካ እዩ። ንዓኻ እዩ ዝምልከት። ተወዲኡ እዩ። ያ። እዚኣ ንኽብለካ ዝደሊ። ኮይስ? ያው፣ ያው፣ ማን ያው፣ ባላት። ካልእ መዓት ቋንቋታት ንሰምዕ ነርና፣ ዘየለ ነገራት ገለ። ፊልሞን ዓፋፍሲ፣ ፊልሞን ድርባይስ፣ ንመን ኢኻ ትፍክረሉ እሞ ኣብዚ መጺኻ ገለ መለስ? ንሸላ ገለ፣ ሕሙም ኢኻ እሞ ንስኻ ኣይትፈልጦን ኢኻ ማለት እዩ። ስድራ ሓግስ ኢልካ ናብራኻ ገለ ግበር፣ ደይኮን ኣይትግበር። ኣብ መንጎ ማይ ምልከተኩም። እንድኾነ ሰብ ከኣ እቲ ገለ ድምልከቶ ገለ። እዚ ዓዲ ስርዓት እዩ፣ ዓዲ ሕጊ፣ ሕጊ ተሎ ብሕጊ ክኸይድ ይኽእል እዩ። ነንሕድሕዶም ከቀራረቡ ብሓንሳብ ነይሮም ይፋለጡ እዮም። ኣብ መንጎም ርግጸኛ ኢኻ ጽባሕ ክዕረቑ እዮም። ኣብ መንጎ ዝኣቱ ጥራይ ይዋእ ማለት እዩ። ሎቕመጽመጽ ኣይትበሉ ብዚ። መንእሰያት እዮም፣ ግደፎም ከም ድላዮም። እቲ ፕራይቬት ግን ኣብዚ መጺኻ ምዝራብ፣ ስኻ ሰብኣይ ኩን ዝበለት ትበልሳ ስቕ። ሶሪ ሰጓ ሓፍተይ ኣጋጥሚ እዩ፣ በቃ ምሻሎ ተወዲኡ፣ ተዓጽዎ። ናይ ሰብኣይ ባህሪ እዚ እዩ። ኣነ እንድሕሪ ሕጂ ካልእ ዝኾነ ቋንቋ ሰሚዐልካ፣ ወዲእና ምሳይ ማለት ትረዲእ ከላ፣ ከምኡ ይፈቱን ኣነ ሬገን ወደይ። ናይ ሰብኣይ፣ ሰብኣይ ገብር ኣይዛረብን እዩ። ተወዲኡ። ያ፣ ያ፣ ስፍትንቲ እያ፣ ጽባል ኣሳስ እያ፣ ጽባል፣ ያ። ያ፣ እዛ እያ ጉድለት እያ፣ ማን ጉድለት ኣለዎ ሓታ። የጋጥም እዩ፣ that's okay። ሓድሽ ኢኻ ነይርካ ናብ ሶሻል ሚድያ፣ ገለ መለ፣ that's okay። ከምዚ ክስታይ፣ ያው፣ ከም ዝበልካ እያ፣ ተርዳን ሰብ ክትእክብ፣ ከመይ ጌርካ ሰብ ትእክብ፣ ንሱ እዩ ፕላን፣ ፕሮግራም እንታይ ናይቲ ሰብ እኮ፣ ሰብ ከመይ ጌርካ ትእክብ፣ ንሱ እዩ ፕሮግራም እኮ፣ ተርዳን። እምበር ኣብዚ እኮ ተርዳን፣ ንዓይ፣ ከምዛ ዝበልካ እዩ፣ ንዓይ ዝምልከት ንሰብ ንሕና ከም ዝበል ተርዳን። ትዋእካ እቲ መንጎታት ተርዳን፣ ከምዚ ሕማቕ ትሓስብ ከም ምዃንካ እንቋዕ ፈለጥኩኻ ጥራይ ተርዳን፣ እንቋዕ ፈለጥኩም እቶም ሕማቕ ዝሓስቡ፣ እንቋዕ ጥራይ ጸላኢኻን ፈታዊና እንቋዕ ፈለጥኩም እምበር ተርዳን። ንሱ እዩ ሰብ ተርዳን፣ ሰብ ብኸመይ ትፈልጦ? ብኸምዚኣ እያ። ተርዳን፣ መን ይፈታዊ ከመይ ጸላኢኻ ትፈልጦ ተርዳን። እዚ ከ እቲ ዘረሓቐካ ምስ ሰብ ዝኾነ ክስታያትካ ነገራት ተርዳን። ያ። ጸገም የብሉን ደሓን። ሕጂ ዋላ ጎጆ ትማል ትገብሮ ነበርካ፣ does make any sense። ኣነ ብዙሕ ግዜ ነጊረካ እየ ንዓኻ እውን። መኽረካ እየ። ከም ንሽሓዊ ገለ ማለት እዩ። ስነ ስርዓት ግበሩ። ምሻለካ ሰብኡት ኢኹም ብለካ ኖ። ኣብዚ እንታይ እዩ ሶሻል ሚድያ? እዞም ክትመሃሩ ካልእ ነገር፣ ካልእ ነገር፣ ካልእ ነገር ክትገብሩ ገለ እኮ እዩ ዝግባእኩም። ስቱፒዲቲ፣ ጽላለ። ስነ ስርዓት ምግባር ጽቡቕ እዩ። ዘየድሊ ነገራት፣ ጽባሕ ንግሆ ኣብዚ መዓት ነገራት እዩ ዘሎ። ኣብዚ ኣብ ሶሻል ሚድያ ትዛረብዎ ዘረባታት ኤርትሪን ሕጊ ድበሃል ኣይትፈልጡን እዮም። ኣብዚ ማሕበረሰብ ዘሎ ድንቁርና ኣብ ዓዲ ሕጊ ምስ ኣተኻ ኢኻ ትፈልጦ፣ ኣብ ሕጊ ምስ ነበርካ ኢኻ ትፈልጦ ኩሉ ነገር። ኣብዚ ትዛረቦ ቃል ብዙሕ ነገር እዩ ኣብ ሽግር ዘውድቐካ፣ you know። ዴሞክራሲ ዶ ፍሪደም ስፒች ዶ ገለ ዝበሃል ቋንቋ የለን ኣብዚ ቀዳማይ ዓለም። ኣይሰርሕን እዩ። ከምኡ ዝበሃል የለን። ስለዚ ስነ ስርዓት ምግባር ከድሊ እዩ። ደቂ ኣንስትዮ ካብ ኩሉ ሰብኣይ ምስ ጓል ኣንስተይቲ ኣይዛረብን እዩ። ባእ፣ ነውሪ እዩ ብዓድና። ዋላ ድለያ ትበል፣ ዋላ ገለ መለ፣ ዋላ ገለ ትግበር፣ ገዲፍካያ ኢኻ ትኸይድ። ሕጂ ይርድኣኒ፣ እቶም ሓደ ከምኡ እንድዮም፣ ንዖም ክትምልሱ ሕጂ ኣብ ጌጋ እትውኹም። እታ ቆልዓ ግን ኖርማል ሰላም በላ፣ ኖርማል ጓል ኣንስተይቲ እያ፣ ተረዲእካ ዶ? ብጣዕሚ ክሳይ ትገብር ነይራ፣ ሓፍትኻ እያ። ብውሑዱ ጽቡቕ ግዜ ኣሕሊፍኩም፣ ንእሽተይ ሕማቕ ጽቡቕ ማለት እዩ። ብውሽጢ ደዊልካ ይቕሬታ፣ በቃ ተወዲኡ እዩ። ዘጋጥመ ኩነታት የጋጥም፣ በቃ ናይ ሰብኣይካ እዩ። ይቕሬታ ምባልካ ናይ ሰብኣይ። እዞም ኣብዚ መጺኦም ገለ ክሳይ ዝገብሩኻ ግን ኣይትመልሰሎም። ኣብዚ ምስኦም ጌም ክትጻወት ትውዕል፣ ገለ ትገብር፣ ሽዑ ክሳይ ትገብር። ርእዮም ጥራይ ሸለ ዝብሎም። ኣነ ይምልሰሎም እየ ማነጋርካ። ኣነ እንታይ እሞ ጸገም፣ ኣነ ንዓይ መሊሱለይ ኢለ፣ ኣነ ምስ ሰብ ወጠጥ ክብል ናይ ቲክቶክ ገብረ ሰብ ክሪኤለይ ወላ ገለ ገለ። ናይ ያው ፍሮም ስታና። ተርዳና? ኣነ ምልሰሉኒ፣ ማንም ሰብ ኣይምልሰሉኒ፣ ክምልሰሉኒ ግዜ የብለይን። ተርዳና? ምልሰሉ ተኾይነ፣ ምልሰሉ ብክስታይ እንታይ ክገብር እየ ንሰገን ክእትዋ ኣብዚ? ክዓርቆም ተኾይነ ኣነ፣ ባዕሎም ከም ዝጀመሮ፣ ባዕሎም ከም ዝዕረቑ ኣነ ርግጸኛ እየ። ፈልጦ እንድየ። ብንእስነት ሓሊፈ እኮ እየ ኣነ፣ ተረዲእካ ዶ? መንእሰያት ዘይኮንኩም ናታ። እንታይ እሞ፣ እንታይ ክትገብር ኣብዚ? በቃ ሰላም ገብሩ። ሰጓ ሓፍተይ ከኣ፣ ኣነ ረኺበያ ንሰገን መጀመርያ ግዜ ኣብዚ ቀረባ ናይ ኣብራር ዑስማን፣ እንታይ ኢኻ ትብሎ፣ እዚ ናይ ኣባ ኣብራር ማለት እዩ። ንመጀመርያ ግዜ ኮንሰርት ከይደ፣ ኣውርያ ነይረ፣ ሰላም ኢላትኒ መጺኣ ብስነ ስርዓት፣ በገባብ ገለ ማለት እዩ። እታ ቆልዓ ምስኪን እያ። ተረዲካ ኣሎ፣ ከምዚ ክፍኣተ ነገር የብላን። መልሓሳ ገለ እምበር፣ she so nice ዝብለካ ኖ። ትሕትና ገለ፣ ከምቲ ንዓኻ ዝረኸብኩኻ ማለት እዩ። ኣነ ንቕንዕና እየ ዝዛረብ። ንዓኻ ንመጀመርያ ረኺበካ ኣብታ መርዓ፣ ኣብታ ዝረኣኹኻ ከኣ ተዛሪበ ማለት እዩ። ትሕትናኻ ገለ፣ እቲ ሓደ ሓደ ግርህነት ግን ቁኑዕ ተኾንካ ኩሉ ግዜ እዚኦም ኣብዚ መፃወቲ ክገብርኩም ፅቡቅ ኣይኮነን። ተረዲካ ኣሎ? ኣብ ሶሻል ሜድያ ዘሎ ህዝቢ ኣዝዩ ክፉኣት ኣሎ፣ ጥዑያት ኣሎ ገለ ማለት እዩ። ኣነ ሕጂ ክወራዘ ገለ ኣይኮንኩን። ባህሪ ናይ ሶሻል ሜድያ ርዶ እየ። ሶሻል ሜድያ እንድሕር ዘይተረዲእካ ብጉቡእ የፀልለካ እዩ። ተረዲካ ኣሎ? የዕብደካ እዩ። እጂ ዋላ እታ ቆልዓ ሕማቕ ሰብ ኣይኮነትን። ከምዚ ቅንዕና ከለዋ እዩ ኣዘራርባ ከምኡ ክኸውን ይኽእል እዩ። ገለ እምበር ከምዚ ሓፍትኻ እያ ሸላ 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 ወደይ። It is what it is። ኣነ ኮ ኣይኮን ተሪኣትን ኮ ኖርማል ኮ ንዕልልና ሳክት ኣነ ናይ ክስታይ ይኸውን ንዓለም ሳይኮ ትዕልለ ኮ ኖርማል ትዕልለ ተርዳ ከም ዝበልካዮ። ኣነ እቲ ቆልዓ እዚ ፊሊ ዝበሃል፣ እዚ ፊሊ ዝበሃል ቆልዓ ንዓይ ክፍንፍነኒ መዓት እንድዩ። ይድንግፀሉ ኢኻ፣ ይፍንፍነኒ። ምንም ዝፈልጦ ነገር የብሉን። ሓደ ፋራ እዩ። ትምህርቲ ይብሉ ገለ ይብሉ ምንም ዝዛረቦ ዝገብሮ ነገር ኣይፈልጥን እዩ። ክዓቢ ገለ ትደልዮ ኢኻ፣ ከምዚ ከም ሰብ ክሓስብ ገለ ትደልዮ ኢኻ፣ ግን ኣብ ዘይፈልጦ ነገር ይኣቱ። ስቕ ኢሉ ሕውስውስ ገለ ዋ ጌጋ እዩ። ድሓ ኣቦይ ናብራኻ ምራሕ። ክንደይ ዝመርራ ሰብ ኣላ ኣብዚ ኮ መዓት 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 ህይወታ ዝሰኣነት፣ ህይወት ደቃ፣ ህይወት ስድራ፣ ህይወት ኣሕዋታ ዝሰኣነ ሰብ ኣላ። ስኢልካ ሃተፍተፍ ኣይትበል ወዲ ሓቦይ ኣብዚ ኮይስ። ክንደይ ኣብ ባሕርና ገለን ጠፈት። ትኸይድ ትኾንካ ዓድኻ ክትድግፍ ተደሊኻ ኪድ ደግፉ ንዓል ዲንኩም ዛቱ ኪዱ ዓድ ኣስመራ እተው። ኣብዚ ብሰብ ኣይትፃወቱ። እጂ ምክብባር ፅቡቕ እዩ። ኣብዚ ዝፈርሓኩም ሰብ የለን። እንታይ ግን ስነ ስርዓት ምግባር ፅቡቕ እዩ። ንሓደ ክትፍክረሉ ኣብ ዘይትምልከተካ ኣቲኻ ገለ ዋ ንዓ እዛ ቅድሚ ሸላ ጠጠው ክትብል ኣይትኽእልን ኢኻ ብዝኾነ ተኣምር። ንዕርበትካ ከጠፍእ ሕሙም ድያ ርዶ ዲ ለፅቡቅ ኣይመፅን እዩ። ከምኡ ወዲ ሓቦይ ኣብ ኮሚታት ነገራት ኣይተተሰኻ ባዕልኻ ኢኻ። ግን ባዕልኻ ኢኻ ገፅ ሂብካዮም ኣብዚ ዝውዕሉ ምሳኻ ገለገለ። ንስኻ ሰብ ኣይትሓግዝን ኢኻ ንባዕልኻ። ረዲካ ዶ? ስመን ትፃወት ስመን ትቐርብ ኣይትፈልጥን። ግርህነት ኣለካ። ሓደ እዩ ምስ ባህርኹም ምስ ሰገን ሓደ እዩ። እሲ ሽግርካ እኮ ኖርማል ተዘናጋዕ ገለ መለ ተወዲ። ኣነ ብዙሕ ክዛረበካ ገለ ይደልን። እቲ ኩነታት ግን ስለ ዘፅላኣኒ እዩ። ሕጂ እንታይ እዮም ገብሩ ፍቱ እንደለዉ ክኾስኻ ገለ መልታት ገለ ከምዚ መዓት ክላእ እንታይ እሞ እዩ፣ እንታይ እሞ እዩ እዚ? እንታይ እሞ እዩ ክትኮሶ ተደልያስ ባዕላ እኮ ክትኮሶ ትኽእል እያ እኮ። ርእሙሮ ዘለዋ ሓንጎል ዘለዋ ሰብ ገለ እንታይ ኢላትኩም ግን ትማሊ ሓወይ ሰበይ እዩ ተወዲዩ። ካብኡ ላዕሊ ልቦና የለን። ንስኻ ድማ ኣብዚኣ ሶሪ ሰጎ ሓፍተይ ትብላ ኖርማል። እርዝ ዋደደዝ ኣጋጢሚ እዩ ከምኡ ይቕሬታ ሓፍተይ ኢኺ እዚ ምባል ከዓ ስብና እዩ። ተረዲካ ዶ? ኣነ ኣሕዋት ኣለዋና እኮ ተረዲካ ዶ? No matter what. Yeah man, yeah man, it's true, it's true man. ጽቡቅ ኣጣቃሪ ክስታይ እንዲ እቲ ያ ከም ዝበልካ ማን ዓርኪ እንታይ እሞ ያ እንደ ደሓን ድውለላ ባለ ድውለላ ብውሽጢ ባለ። ተደዊልካ ገለ ይቕሬታ በላ ሶሪ በቃ ብሻለካ እንታይ ትንክፋ ግደፋ خلاص ህይወት ኣለዋ። خلاص። Yeah man፣ ኣነ ከታይ yeah man ሳይት ያው ትዕላል ዕላል የምፅኦ ምሽ ኣብ ከለኻ ያው ካይተረዳእካ ትዛረብ ኣብ ያው ፖፍ ታዳ ንሱ ካይ ትፀገም ኮይዛ ያ። ኣታ ዋላ ዝኾነት ገላ ተሃበካ ጓል እንታይ ኢኹም ኣታ ከም ናይ ሎም ደለኹም መንእሰያት ኣታ እንታይ ኢኹም ኣታ እንታይ ኢኹም ትኾኑ ደለኹም ኣንታ ኣንታ ናበይ ገፅኩም እዮም ትኸዱ ደለኹም እሞ እንታይ ይባትካ ገለስ ክትሕክ የላ ገለ ኣለካ ገለ ማለት ድዩ? ዋንታ ከመይ ኢኹም ኣንታ ዋ ኖርማል ባሕሰቡ ከም ሰባት። ንሕና እኮ ብደረጃኹም ንወርድ ገለ እኮ ስለ ንፈትወኩም ስለ ነኽብረኩም ገለ እቲ ዝሓለፍኩም መቃንዛ ገለ ስለ ዝርዳእና ገለ እምበር ካልእ ዓለምና እኮ ካልእ እኮ እዩ። እንተሓገዝ እባ እንዳተሓገዝካ እኮ እዩ እዚ ግዜ ተኻኢሉ እውን ማለት እያ። እና ሰብ ክንዕሪ ሃገር ክንዕሪ ንቃለስ ሶንካ በዚ ካልእ ጉዳይ ትፈጥሩልና ካልእ ሽግር። እዚ ዓለም ዘለናዮ ግዜ ኤርትራ ንኸይድ ኣለና። መሬት ንውረድ ኢልና ካ ወርድኒ ኢልና ኣይወርድኒ ኢልካ ኣብ ዝሓለፈ መራሒና ናብ ገጽና ሽግር እሞ እንዳለና እዚ እሞ እንታይ ገዛ ገዛ እንታይ እሞ እዚ ንዓይ እንታይ እሞ ያው ሽግር ተፈጢሮ ሽግር እንታይ ሽግር ኣሎ? እንታይ ሰብ ዝቐተለ ዝመተለ ድዩ? እንታይ ዝተቐተለ? ኖ ኖ ኖ፣ ኣብ ክስያ ዝብለካ ኣብቲ ባይታ ንወርድ ኣለና እንታ መራሒና እቲ ብዓና ዘዕለልናዮ ጉዳይ እኮ ሲረስ እኮ እዩ። ያ ማነ እንታይ ኣለኒ እንታይ ኣለኒ ኣነ እሞ ባይታ ማነ ጋር እንታይ ማነ ለካ ሕሳብ ገንዘብ ታለ ሕሳብ ገንዘብ ይከፍል እንተኾንኩም ወዲ ኣለኹ ሕሳብ ገንዘብ ዘይብላ ናይ ወርድኒ። ኣነ እኮ ተዛዋዲ እኮ እያ ኣትፈልጣ እንታይ ኣለኒ። ሃገር ክመርሕ እንዳበልካ ክንደይ ዓለም ዓለም እኮ ይሰሚዕዎ እቲ ኢንተርቪው ዝገበርኩልካ። ርዳእካ ዲ ፕሮፌሽናል ኢንተርቪው። ያ ባንዴ ዓርኪ ተርዳ ኣነ ኢለካ እኮ ሓደ ምሸለካ ክልተ ኣነ ሓንቲ እየ ዝፈትዋ ባንዴ ዓርኪ ክታ ዝበልኳ ባንዴ ዓርኪ ተርዳ ሕሳብ ታልዋ ሕሳብ ያው ሕሳብ ተኸፊለ ኖርማል ያው። እንታይ ሕሳብ ክንከፍለካ? ገንዘብ። ክንደይ ኢኻ ትደሊ? ክንደይ እቲ ኣማውንት ክንደይ? ስጋብ 50,000። 50,000? ያ። 50,000 እንታይ? ዩሮ። ኣንታ ሸላ ብ50 ሚልዮን ገለ ከማን ገለ ክንተሓስብስ ብ50,000፣ 50,000 ዳ እንታይ ኮነ? ይሕግዘኩም ከ ዘለኹ ይሕግዘኩም ከ እተን 50,000 ከዓ መንቀሳቐሲ ይኾናል ተዘይመይተ። እንታይ ትገብረለን ብ50,000? ናይ ብ50,000 ትብሎ ሕጂ ብ50,000 ሕጂ ናይ ሸሃናት ገድፎ ተርዳ ዝኾነ ነገር ክመፅእ ይኽእል ተርዳ። እንታይ ንኣብነት? ሸሊተ እያ። 50,000 ደኣ እሞ ብሓንቲ ጣውላ እንዲኻ ተጥፈ። እንታይ እሞ ሸላ ሕሰቦ እሞ። 50,000 ኣብ ምንታይ እንታይ ኢኻ ትገብራ? ንሓንቲ ናይ ሻሂ ንዓኻ። ያ፣ በዛ ብራዚል ገለ በፂሕና ንመፅእ እንታይ ኢለ። ሰብ ናብ መሬት ክወርድ ክቃለስ ንዓዳ ንስኻ ብራዚል ክትከይድ። ኣንታ ናትካ ዓለም ከመይ ኢኻ? ሸላ እያ። እዛ ዓዲ ተስፋ ይብላን ማለት እኮ እዩ። ሳክት እያ እዛ ዓዲ። ላ፣ ላ፣ ያ። ቀዲምካ ተዛዊርካ ገለ ትመፅእ እምበር፣ በዚ ብራዚል ተዛዊርካ ገለ ትመፅእ፣ እዛ እያ ትኸይድ ትወርድ። ተኻይብካ ገለ ጋሕ ምባል ገለ ማለት እዩ። ከምዚ ዓይነት እዩ። ያ። ሞት ግን ኣይትፈትዎን ኢኻ ሸላ። ሞት ሰብሲ ሞት ኣይትፈትዎን ኢኻ። በቃ ክርእየካ ከለኹሲ በቃ ምቾት፣ ምቾት ፍሪስታይል እዩ ናትካ ላይፍ። ተረዲኣኒ? ያ፣ ማም፣ ኣነ ብኻራ ገለ ብሞት ደስ ኣይብለኒ። ወይ ብሽጉጥ፣ ወይ ተሓኒቅካ ሞት ገለ ገለ ደስ ኣይብለኒ። ከምዚ ኣነ እቶም ሰባት ከማን እንታይ ከመይ ገይሩ እዩ ነብሶም ዝገብሩ? እተን ከኣ የበለን። እተን እዚአን ነገራት እዚአን ኣይድሌኻን እየን። ኣብዚ ኤውሮጳ ኣይድሌኻን እየን። እተን ቃላት ወላ ንባዕለን እየ ዝብለካ። ኦኬ ዶ? ና፣ ኣነ ሞት ይብለካ ኣለኹ። ሞት ኣነ ክጸልኣ ገለ እየ። ከምዚ ተሓኒቅካ ዶ፣ ከምዚ ካራ ገለ፣ ገለ፣ ኣነ እዚ ከምዚ ከጽልአኒ ገለ። እምባ፣ መንስ ደኣ ጽቡቕ ኣለኻ ሸሊነ። ያ፣ እሞ ጸገም የብሉን። እንተወሪድኩም ደኣ ጸገም የብሉን። ንሕና ኣለና እንታይ ደኣ እቲ ሓላፍነት ባዕልና ንሕዞ ናብኡ ምስ መጸና። እዚ ኩሉ ስልጣን ኣወዳዲርናካ ክንደይ ነገር ጌርናስ ንብራዚል ቡን ዲኻ ክትኣርብ ብራዚል ኬድካ? ኣብ ብራዚልስ ቡን ዲኻ ክትኣርብ ለካ? ንሕና ክንደይ ነገር ንቕድሚት ንሓስብ፣ ንሳ ኸኣ ተስፋ ገይሩ ህዝቢ፣ በቃ እዚ ህዝቢ እዚ፣ እዛ ሃገር እዚኣ ተስፋ ይብላ፣ በዓል ሸላ ከማን ሃገር ክመርሕ ዝበሉ ገለ ኢሉ ተስፋ፣ መዓት ተስፋ ገይሩ ተመሊስካ ንድሕሪት ናበይ ከም ሽንቲ ገመል። ያ፣ ኖርማል። ኣነ ደሓን፣ ኣነ ምስ ወዳእኩሉ ደሓን ኣነ ክወርድ እየ፣ ባዕለይ ክወርድ እየ። ኣነ ባዕለይ ክወርድ እየ። ምስ ወዳእኩ ዝኾነ ነገራት ባዕለይ ክወርድ እየ። ያ፣ እቲ ናይ ሕሳብ ከዓ ተዳን፣ እቲ ሕሳብ ደሓን ክስታይ ንገብር፣ እቲ ህዝቢ ደሓን ክስታይ ይገብር። ያ። ግን ዝብለካሲ፣ ነቲ ሓይሽኻ እኮ ብስነ ስርዓት እኮ ካብዞም በራዩ፣ ካብ ንእስያ ዝድግፉ ከምዚ ከማኻ መጺኦም ሃገር ክንመርሕ ተዝብሉኻ እኮ ገለ ትቕበሎ ኢኻ። ንሓደ ብፓምፐር ዝኸይድ ሓደ ባርያ ኢሳያስ ናይ መወዳእታ ሕሱር ፍጡር። እዚ እኮ ሪከርድ እኮ እዩ በቃ ጠቕላላ ኣብ ታሪኽሲ ተሰሚዑ ይፈልጥን እዩ ከም ዝመሰለ ድፍረት። ካብ ኢሳያስ ዝሓይሽ ኢኻ ጽቡቅ ጌርካ ርግጸኛ ኮይነ ዝነግረካ። ያ። ኣትሊስት ሲ በቃ ነዛ ዓድስ እንታይ እሞ ካብ ኢሳያስ ዝሓይሽ ፍጡር ክህሉ ይክእል ኣብዚ መሬት እዚ ተረዲኻኒ? ያቶም ረዮም። ያ፣ ያ፣ እኮ። እንዳለ። እንታይ ክገብሮ ወዲ ረዛን? ወዲ ረዛን፣ ኣታ፣ ዋይ ወዲ ረዛን ከኣ ሙሽሙሽ። ብቐዳማይ ሲ፣ ኣነ ሰብኣይ ትመስለኒ ነይርካ። ኢላ እሞ እቲኣ ሞኒካ ገለ ትሕክመካ? ሓንቲ ጽልልቲ ሰበይቲ? ኣታ ኣነ ኸኣ ከምዛ ናይ ሻላ እንደ በጃኻ በዚ ኮሎምቢያ ከድካ ምዝንጋዕ ትፈቱ። ጭንቀት ኣይፈትዋን እየ። ክፋቅ ሓወይ። ሸላ፣ የበላ። ሸላ። ጭንቀት፣ ኣንዳ ጭንቀት እንታይ እንዴት መስለካ? ሓደ ግዜ ትዛረብ ሰሚዐካ ብሓደ ኣጋጣሚ ሲ፣ ባዕልኻ ስሒብካኒ ኣብ ገዛኻስ፣ ወይ ክትሓምቕ ወድኻ። ናይ እሞ ዘይትሰማምዑ ትባል እሞ ሰብኣይ ትኸውን እንታይ ድያ ገባሪት፣ ሞኒካ ድርባይ እንታይ፣ እንታይ ድመስለካ? ጽናሕ፣ ጽናሕ፣ ጽናሕ። ሞኒካ ሲ እንታይ ዝና ኣለዋ እዩ ምስኪነይቲ? እንታይ እያ እሞ ሞኒካስ? እንታይ ገባሪት እያ እሞ ሞኒካ ደኣ? ባርያ ገለ ባርያ እንዳለ ኢለያ፣ እንታይ ደለያ ድያ? ባርያ እኮ እዮም። ባርያ እሰር ይመጽእ ገለ ይድግፍ ገለ ከምኡ እዩ፣ ለሚዶሞ እዮም። ኣስመራ በጺሓ መጺኣ ተጨፍጪፋ ገለ ተመሊሳ ኣብዚ ኸዓ ባርያ ተወዲ። እንታይ ሕጂ እዚኣ ምባለይስ ንዓኻስ እንታይ እያ ገባሪ፣ እንታይ ገበርቲ ድዮም እዚኦም? ኤኒወይ ሰብኣይ ኩን ወዲ ረዛን ከኣ እቲ ምሻለ ከፍቲ ከምኡ ኬፍ ድበና ኣነ ሰብኣይ ክኾን ኣሎ፣ ሰብኣይ ትር ነቓጽ። እሺ እሺ እሺ። ያ ማን ቀጽል ኤኒወይ። ሕቶ ናብ ፕሬዚደንትና ዘላትኒ ሕቶ፣ ክቡር ፕሬዚደንትና ሻላ። ያ እሺ። ሕቶ ሲ ከም ፕሬዚደንት መጠን ኮንካ ሲ ደሞዝ ክንደይ ኢና ክንከፍለካ? ኣየነጸርካልናን እዚኣ። ግደፎ ግደፎ ወዲ ረዛን ዓርከይ፣ ሪላክስ ግበሮ ሎማዓንቲ። ኦኬ ተዋል ተዋል ገዲፉ ሎማዓንቲ። ኣይኮነን ከዕርፍ ኣሎ እምበር ካልእ ግዜ ዝዛረበሉ እንዲ ክዛረብ ትደሊ ኢኻ ሸላ። ብኣምበር ተሓሽ ካብ ዝኾነ ኣብታ ፕሬዚደንትነቱ እምበር መለስ። ናብ ምንታይ? ፕሬዚደንትኻ ኣብ ፕሬዚደንት ኩን እሞ መግለፂ ሃበና፣ ናፊቕናካ። እሺ ያ መግለፂ ዳክበኩም እየ እኮ እዛ ወርሒ ትወዲ ኢለ እኮ፣ እዛ ሓድሽ ዓመት ትምፃእ። ቅድሚ ሓድሽ ዓመት እመታ ክንገብር ኣለና፣ ባድላ ዶ ክንገዝእ ወላ ፃዕዳ ክዳን? ያ እንተተኻኢሉ ፃዕዳ ክዳን ምምላስ። መን ኢኻ ንስኻ በሎ ሸላ፣ መን ኢኻ ንስኻ በሎ ሸላ፣ መን ኢኻ ንስኻ በሎ። እዚ ፋሕኳር መን እዩ? ባዕለ ደኒ ይፈልጥ። ተዘማ ዓዲ ቀየስ ኣንታ ግደፉ እንታ ኣንታ ኣንስቲ። ንሕና ኢከይ ንበሃል በሎ ሸላ ዓርከይ። ኢከይ ኢዝ ሃገር ሸላ። ረሳሕ በሎ። ኣብዚ መፂኡ ንዓኻ ዝሓተካ የለን ብዘይካ እንትርፊ ኢከይ ካልእ ዝሓተካ ሰብ የለን። ንዓኻ ዝሓተካ ወዲ ዓዲ ቀይሕ ጥራሕ፣ ተረዲእኻኒ? ግደፎ ድሓን ግደፎ። ስማዕ እንዶ እታ ናይ ብቐዳይ ካብ ክሳይ ርኤ ካብቲ ኤፍሲ ዓዲ ቀይሕ ኣብቲ ናይ ኩዕሶ መግለፂ ክትቦን ገለስ በቃ ተሓጒሰ ስራሕ ነይረ። ከፋፊልካሎም ዶ እቲ ናይ ትሬኒኖም ገለ መለ? ላላ ከፊልዎ በዓል እምበር። ኣሁን ኣብቲ ቅድሚት ወፂኻ ርኤ ካብቲ ናይ ባዕለይ ከመሓድራ እያ ጉዳይ ናባይ ግደፎ ገለ ትብሎም ሰሚዕካ እታ ጋንታ። ያ እቲ ነቲ ሰልጣኒ ዶ? እዎ። ያ ምስቲ ሰልጣኒ ረዳና። እንታይ ኣረዲኻዮ ደሞ እቲ ኩነታት ኩሉ? ያ ያ ክመፆም ያ ትመዘላ ሰንበት ክኸይደ። ያ ኣነ ክመፅእ እየ። መዓስ ኣበይ ዘሎም ፀወታ? ያ ክፅሕፈልካ ኣበይ ከም ምዃኑ። ጠዋሊ ጠዋሊ መራሒና። ምናልባት ኣብ ስፖርት ወይ ከዓ ኣምስተርዳም። ኦኬ ኦኬ። ዳሕራይ እቲ ባእሲ ገለ መለስ ብቐዳይ ተባኢሶም ገለ ብሎም ነይሮም። ብጣዕሚ ዘሕዝነካ ናይዚ ህዝቢ ዝድንቁርና። ኣታ ሰልጡንታ ኣብ ስደት ሰብ ኣይበኣስን ኢታ። ኩዕሶ እግሪ በቃ ስፖርት ኢታ። በቃ ሰብ ክፍንፍነኩም፣ ስደተኛታት ክፍንፍነኩም፣ ጸዓዱ ክፍንፍነኩም።